ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። ሰላም ሰላም፣ ከመይ ትኾኑ ተኸታተልቲ መደባት ሲነማ ሰመረ? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት እንዳተመነና፣ መበል 19 ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ሒዝና መጺና ኣለና። ኣብ ዝሓለፈ ንኣካላዊ ምትንኻፍ ዝዳሰሰ ትሕዝቶና ኢና ወስ ኣቢልናልኩም ነርና። ንሕጂ መቐጸልቱ ኢና ናባኻትኩም ከነብሎ። ተስፋ ንገብር ኣብ ፍቕራውን ኣብ ሓዳር ንዘለኹምን ኣሕዋትናን ኣሓትናን ተመክሮ ወይ ምህሮ ትህበኩም ክትህሉ ተስፋ ንገብር። ደጊምና ንምክትታልኩም ብኽብሪ እናዓደምና ናብ መበል 19 ክፋል ክንሰግር ኢና። ምክትታልኩም ኣይፈለየና። ፍቕራዊ ምትንኻፍ ኣብ ሓዳር ዝተፈላለየ መልክዕን ቅርጽን ኣለዎ። ከምቲ ኣብ ዝሓለፈ ክፋል ዝበልናዮ፣ ዳርጋ ኣብ ነብሲ ወከፍ ክፋል ኣካላትና ስምዒት ዝቕበሉ ንኣሽቱ ቦታታት ስለ ዘለዉ፣ ንመጻምድትና ኣብ ዝኾነ ክፋል እዞም ቦታ ብምሓዝ ፍቕርና ክንገልጽ ንኽእል ኢና። ኣብዚ ንጹር ክኸውን ዘለዎ ግን፣ ኩሎም ምትንኻፋት ማዕረ ጽልዋ ኣለዎም ማለት ኣይኮነን። ገለ ምትንኻፋት ንመጻምድትና ባህታ ዝፈጥሩ ክኾኑ እንከለዉ፣ ገሊኦም ኣይፈጥሩን እዮም። ኣብ ኣካላዊ ምትንኻፍ መምህርና መጻምድትና እዩ። እታ ክትፍቀርን ከተፍቅረካን እትደልያ ዘለኻ መጻምድትኻ ስለ ዝኾነት፣ ንኣኻ ብዝስምዓካን ኣብ ዝስምዓካን ንምትንካፍ ኣይትደፋፍኣያ። በዓልቲ ቤትካ ፍቕራዊ ምትንኻፍ መዓስ የድልያ ባዕላ ክትነግረካ እያ። ላህጃ ቋንቋ ፍቕራ ክትዛረብ ኣለካ። መጻምድትኻ ገለ ካብ ምትንኻፋትካ ምቹእነት ዘይክፈጥሩላ ከም ዝኽእሉ ኣብ ግምት ከተእቱን ከም ውሁብ ሓቂ ክትቅበሎን ከም ዘለካ ከዘኻኽረካ እንከለኹ ደስታ ይስምዓኒ። መጻምድትኻ ምትንኻፋትካ ባህ ኣብ ዘይብልዋ ግዜ ስቕ ኢልካ ምትንካፍ ኣንጻር ፍቕሪ ምቅላስን ምዝራብን እዩ። እቲ ንኣኻ ባህታ ዝፈጥረልካ ምትንኻፍ ብማዕረ ንመጻምድትኻ ይስምዓ እዩ ዝብል ዓሻ እምነት ሒዝካ ከይትተናኽፍ ተጠንቀቕ። ንስኻ እውን ከምኡ። እቲ ንሕና ብምትንኻፍ እንረኽቦ ፍስሃ መጻምድትና ይስምዓ እዩ ማለት ከም ዘይኮነ ምግንዛብ ኣዝዩ የገድስ እዩ። ፍቕራዊ ምትንኻፍ ግሉጽን ምሉእ ኣድህቦ ዝሓትትን ክኸውን ይኽእል እዩ። ንኣብነት፣ ምስ መጻምድትኻ ግቡእን ዘይርሳዕን መቐረት ዘለዎ ጾታዊ ርክብ ክህልወካ ምእንቲ፣ ስምዒት ንምልዕዓል እትገብሮ ፍቕራዊ ምትንኻፋት ግዜን ዓቕልን ዝሓቱ ፈተንቲ ጠለባት እዮም። ስጋዊ ርክብ ንምፍጻም ኣብ እትዳለወሉ እዋን፣ እቲ ቀንድን ህይወት ጾታዊ ርክብካ ብህይወት ዘቐጽልን ዝቐትልን ክእለት ኣካላዊ ምትንኻፋትካ እዩ። ብፍላይ እኳ በዓልቲ ቤት ንበዓል ቤትኪ ስምዒቱ ዘለዓዕሉን ምትንኻፋት ምዝውታር ናይቲ ሓዳር ንግስቲ ክገብረኪ ይኽእል እዩ። ከምኡ ብምግባር በዓል ቤትኪ ኣብቲ ንስኺ እትደልዮ ክፋል ኣካላትኪ ንኸተናኽፈኪ ዕድል እውን ይህብ እዩ። ብርግጽ እዚ ዝብሎ ዘለኹ ሕፍረት ከም ዝስምዓና ክገብረና ይኽእል እዩ። ሓጎስ ግን ክፈጥረልና እዩ። ኣካላዊ ምትንኻፍ ብግቡእ እንተ ደኣ ተጠቒምካሉ፣ ንጉስ መጻምድትኻ ንምዃን ዘኽእል ቋንቋ ፍቕሪ እዩ። ብኻልእ መንገዲ፣ ኣካላዊ ምትንኻፋት ቀለልትን ግዜ ዘይሓቱን ክኾኑ ይኽእሉ እዮም። ንኣብነት፣ ኣብ ገዛ ኣብ እንህልወሉ እዋን፣ ናብ ክሽነ ይኹን ናብ ሳሎን ኣብ እትሓልፈሉ፣ መንኩብ መጻምድትኻ ምትንካፍ። ካብ ስራሕ ይኹን ካልእ ነገራት ደገ ጸኒሕካ ንገዛ ክትኣቱ እንከለኻ፣ ሓቒፍካ ምስዓም ዝኣመሰሉ ቀለልቲ የግዳስ ትርጉም ዘለዎም ቋንቋ ፍቕሪ እዮም እሞ ተጠቐመሎም። ግሉጻት ኣካላዊ ምትንኻፍ ብርግጽ ግዜ ጥራይ ኣይኮኑን ዝወስዱ። ብዘይካ እቲ ምትንኻፍ ንባዕሉ፣ ኣብ ኣካላዊ ምትንኻፍ ዘሎና መረዳእታ ንኸነዕብን ብኸመይ ምስ መጻምድትና ብእኡ ከም እንረዳዳእ ምፍላጥን ምምላኽን ስለ ዘድሊ፣ ጸዓት እውን ይሓትት እዩ። ኣካላዊ ምትንኻፍ እንተ ደኣ ግቡእ ግብረ መልሲ ኣውሂቡና፣ ንፉዓት ማዘውቲ ንኽንከውን ዘሕለፍናዮም ግዜ፣ ጸዓትን ገንዘብን ኣብ ግቡእ መዓልኦም ውዒሎም ማለት እዩ። ብኣንጻሩ፣ እንተ ዘይሰሊጦም፣ ቋንቋ ፍቕሪ መጻምድትና ካልእ ምዃኑ ብምእማን፣ ንህይወት ሓዳርና ክንብል ቋንቋ ፍቕሪ መጻምድትና ክንእልሽ ይግባእ። ጾታዊ ርክብ ናይ መጻምድትኻ ቀዳማይ ላህጃ እንተኾይኑ፣ ዕግበት ንኽስምዓን ፍቕራዊ ሃዋህው ኣብ ሓዳርካ ክሰፍንን ምእንቲ፣ ብዛዕባ ዕዉት ጾታዊ ርክብ ብኸመይ ይግበር ምንባብን ቪድዮታት ምርኣይን ከገድስ እዩ። እዚ ማለት ጽዩፍ መርበብ ሓበሬታታት ተወከስ ወይ ፖርኖግራፊያዊ ቪድዮታት ተዓዘብ ማለት ዘይኮነ፣ ካብቲ ንመምሃሪ ተባሂሉ ብስነ ፍልጠታዊ መንገዲ ዝዳሎ ጥበብ ጾታዊ ርክብ ተምሃር ማለት እዩ። እቲ ዝግባእ መረዳእታ ምስ ረኸብካን ምስ በዓልቲ ቤትካ ብጾታዊ ርክብ ግቡእ ዝርርብ ክትፍጽም ምስ ጀመርካን፣ ምምእራር ሓበሬታ ከተቋርጽ ይከኣል። ስጋዊ ርክብ ንውላድ ጥራይ ዘይኮነ፣ ህይወት ሓዳርና እውን ስለ ዘማእዝን ብዝግባእ ክብሪ ንኽንጥቀመሉ ይግባኣና። ልሙዳት ፍቕራዊ ምትንኻፋት ውሑድ ግዜን ጥንቁቕ ኣተሓሳስባን ዘድልዮም ቀለልቲ እዮም። ልክዕ ከም ግሉጻት ምትንኻፋት ኮይኖም ግዜን ቦታን ዘይፈልዩ፣ ኣብ ዝኾነ ቦታ ከተተግብሮም ዝከኣሉ ንኣሽቱን ወሰንትን ምትንኻፋት ኮይኖም ንረኽቦም። ብፍሉይ እዚ እናኾነ ግን ቀዳማይ ቋንቋ ፍቕርኻ ኣካላዊ ምትንኻፍ እንተዘይኮይኑን ኣብ ሓቖፍቲ ዘይኮኑ ስድራ፣ ማለት ብዙሕ ኣካላዊ ምትንኻፍ ዘይድግፉ ስድራ እንተዓቢኻን ንኣኻ ኣሸጋሪ ክኸውን ይኽእል እዩ። ኣብ ሳሎን ምስ በዓልቲ ቤትካ ብምዃን እትፈትዋ መደብ ቴሌቪዥን ብሓደ ምክትታል ተወሳኺ ሃልኪ ግዜ ንኣካላዊ ምትንኻፍ ኣየድልየካን እዩ። ኣንኮራ ብሓደ ኮፍ ኢልካ ቴሌቪዥን ምክትታል ንባዕሉ ጥራይ እኹል ብቋንቋ ፍቕሪ ምርድዳእ እዩ። ኣብ ውሽጢ ገዛ እናተዘዋወርካ እንከለኻ ንመጻምድትኻ ኣብ መንኮባ ትንክፍ ምባል ሓደ ደቂቕ እውን ኣይወሰደን። የግዳስ ልዕሊ ሰሙን ኣብ መንኮብ በዓልቲ ቤትካ ክትጸንሕ ትኽእል ኢኻ። ካብ ገዛ ንምብጻሕ ይኹን ንስራሕ ክትወጹን ክትኣትዉን እንከለኹም እትገብርዎ ምትንኻፋትን ቀለልቲ ምትሕቋፍን ንፍቕርኹም ልዕሊ ዝኾነ ካልእ ነገራት ህይወት ይህቦን መቐረት ይውስኸሉን። እዞም ክንገብሮም እናኸኣልና ብዕሽሽ እናሓልፎም ምትንኻፋት እምበኣር ሰማያት ክቐድድ ዝኽእል ዓውታ ከም ዘለዎም ኣስተውዕል። ከምዚ ብምግባር ፍቕርኹም ኣብ መንግስተ ሰማይ እውን ተዘካሪ ክኸውን ይኽእል እዩ። ብቑዕ ቋንቋ ፍቕሪ ምዝራብ ቋንቋ እግዚኣብሔር ከም ምዝራብ እዩ። ኣምላኽ ዘይፍቕሪ እንታይ ድዩ? ሓንሳብ ቋንቋ መጻምድትና ኣካላዊ ምትንኻፍ ምዃኑ እንተ ደኣ ኣረጋጊጽናዮ፣ ፍቕርና ንምግላጽ ብስእለ ኣእምሮና ከነሰላስሎ ይከኣል። ካልእ ማልእ ኣየድልየናን። እቲ መንገዲ ክሳዕ እትረኽቦ ጥራይ እዩ ነዊሕን ኣፍራሕን ዝመስል። ኣብ ዝለመድናዮ መንገዲ ብዕዉታትና እውን ክንጓዓዝ ንኽእል ኢና፣ ኩሉ ግዜ ግን ኣይኮነን። ሓድሽ ኣገባብን ቦታን ምትንኻፍ ኣብ ኣካላት መጻምድትና መሳጥን ስምዒት ዝቕስቅስን እዩ። ኢድካ ብልዕሊ ጣውላ ኣሕሊፍካ ኣጻብዕ መጻምድትኻ ዘይትትንክፍ እንተ ኔርካ፣ ሕጂ ከምኡ ብምግባርካ ንመኣድኻ ብፍቕሪ ክትቋደሶ ኢኻ። ኣብ ጎደና ምስ መጻምድትኻ ኢድ ንኢድ ተተሓሒዝካ ምዝዋር እንተ ዘይለሚድካ፣ ኣብ ጎደና ከምኡ ብምግባር ቆፎ ፍቕርና ንመልእ ከም ዘለና ምግንዛብ እውን የድልየካ። ቋንቋ ፍቕራ ኣካላዊ ምትንኻፍ ንዝኾነት መጻምድቲ ኣብ ጎደና ብኢዳ ሒዝካ ምዝዋር ኣብ ገነት ከም ምዝዋር እዩ። መኪና ሃሊካ ናብ መኪና ድይብ ምስ በለት ንመጻምድትኻ ስዒምካያ እንተ ተበጊስካ፣ ናይ ኪሎ ሜተራት ጉዕዞኻ ኣዝዩ ቀረባ እዩ። ኣዝዩ ፍስሃ ዘለዎ ጉዕዞ ከተሕልፍ ኢኻ። ዋላ ኣብ ናይ ህዝቢ ኣውቶቡስ ተሰቒልካ ሃሉ፣ ንመጻምድትኻ ኣብ ሕቑፍኻ ኣእቲኻ ምጉዓዝ ካብ ፍቕሪ ንላዕሊ እዩ። ንበዓልቲ ቤትካ ንድኳን ይኹን ንምብጻሕ ንኽትወጹ ሓቒፍካ እንተ ኣፋኒኻያ፣ መግለጺ ፍቕሪ ጥራይ ኣይኮነን፣ ካብ ዝወጸቶ ቀልጢፋ ንኽትምለስ እውን ሓጋዚ እዩ። ንስኺ እውን በዓል ቤትኪ ንስራሕ ኣብ ዝብገሰሉ ግዜ ናይ ላዕሊ ጅቡኡ እናቐበልክዮ ኣብ ምዕጉርቱ ስዒምኪ እንተ ደኣ ኣፋኒኽዮ፣ ካብ ስራሕ ተፈዲሱ ናብ ካልእ ኣይከላግስን እዩ። እታ ስዕመት እንተንዊሕክያን ከም ወዮ ረጋቢት ዝገብርዎ እንተጌርክያን ግን ስራሕ ዘይክወፍር እውን ይኽእል እዩ። ምድህሳስ ኣካላት። ኣብ ኣካላተይ ብዘይካ ኣነ መን ኣሎ ድዩ? ኣነ ኣካላተይ እየ። ንኣካላተይ ምትንካፍ ከኣ ንኣይ ምትንካፍ እዩ። ንኣካላተይ ካብ ምትንካፍ ምርሓቕ ማለት ከኣ ብስምዒት ንነብስኻ ካባይ ምርሓቕ ማለት እዩ። ኣብ ሕብረተሰብና ናይ ኣእዳው ሰላምታ ኣገባብ ርኽክብ መርኣያ ቅርበት እዩ። ነቲ ብልብኻ ዘቕረብካዮን ዝፈተኻዮን ሰብ ኣብ ውሽጢ ሓደ መዓልቲ ንኻልኣይ ግዜ እናረኸብካዮ ሕልፊ ናይ ኢድ ሰላምታ ሓቒፍካ ትስዕሞ ኢኻ። ኣብ ገለ ኣጋጣሚ ሓደ ሰብ ንኻልእ ሰብ ናይ ኢድ ሰላምታ እንተ ደኣ ነፊግዎ፣ ዝምድንኦም ኣብ ሕማቕ ኩነታት ከም ዘሎ ብዘይ ቃላት ክትርድኦ የኽእለካ። ኣካላዊ ምትንኻፍ ርእሱ ዝኸኣለ ዓቢ ቋንቋ እዩ። ኩሎም ሕብረተሰባት ዝተፈላለየ ናይ ኣካላዊ ምትንኻፍ ወግዕታት ኣለዎም። ኣብ ኣባላት ሕብረተሰብ ኣብ ኣንጻር ጾታ ቅቡላትን ዘይቅቡላትን ኣካላዊ ምትንኻፋት ኣለዉ። ንጾታዊ ምትንኻፍ ናብ ዘየድሊ መንገዲ ንምውሳድ ኣብ ዝፍተነሉን ናብ ዓመፅ ገጹ ኣብ ዝውሰደሉን እዋን እቲ ኣካላዊ ምትንኻፍ ተቐባልነት ዘይብሉ ይኸውን። ኣብ ሓዳር ግና ቅቡልን ዘይቅቡልን ኣካላዊ ምትንኻፍ ኣብ ኣረዳድኣን ኣረኣእያን እቶም ተጻመድቲ ከም ዝምርኮስ ዝተፈላለዩ መጽናዕትታት የመልክቱ። ኣካላዊ ዓመፅ ኣብ ዝኾነ ማሕበረሰብ ዓለም ተቐባልነት የብሉን። ነብሲ ወከፍ ኣካላት ናይ ሰብኣይ ከምኡውን ናይ ሰበይቲ ንኽማዞ እምበር ንኽዕመፅ ኣይተሰርሐን። ሰብኣይ ይኹን ሰበይቲ ብምኽንያት ኣካላዊ ምትንኻፍ ኣብ ልዕሊኡ ዓመፅ ክካየድ የብሉን። ናይ መጻምድትና ቀዳማይ ቋንቋ ፍቕሪ ኣካላዊ ምትንኻፍ ኮይኑ ኣብ ግዜ ሽግር ካብ ሕቕፎ ዝዓቢ ካልእ ህያብ የለን። እዚ ዘለናዮ መዋእል ዘመነ ክፉት ጾታዊ ምብህሃልን ናጽነትን እዩ። እንታይ ዓይነት ናጽነት? እስከ ኣብ ኣእምሮና ነዚ ዝስዕብ ስእሊ ንስኣል። ናጽነት ዘለዎም ክልተ መጻምድቲ ምስ ዝኾነ ደስ ዝበሎም ሰብ ጾታዊ ዝምድናታት ክገብሩ ናጽነት ኣለዎም ኢልና ንሕሰብ። ብርግጽ እዚ ሓሳብ ክንቅበሎ ኣዝዩ ኣሸጋርን ኣነዋርን ሓሳብ እዩ። ኣብ ከምዚ ኩነታት እዚ እቶም ኣብ ሞራላዊ ጉዳያት ዘይቃወሙ ሰባት ኣብ ስምዒታዊ ጉዳያት ክቃወሙ ይጅምሩ። ሞራል ኣገዳሲ ኣይኮነን እናበሉ ንናይ መጻምድቶም ምስ ካልእ ሰብ ጾታዊ ዝምድና ንኽትገብር ግን ስምዒታዊ ጉዳይ እዩ ብምባል ይቃወምዎም። ስለዚ እቲ ንቅርበትና ኣገዳሲ ዝኾነ ነገር ንመጻምድትና ናጽነት ክንህብ ፍቓደኛታት ኣይኮናን። ንመጻምድትና ምስ ካልእ ሰብ ጾታዊ ዝምድና እንተጀሚራን ጀሚሩን ስምዒታዊ ቃንዛና ይብእስ። ዝህልወና ምቅርራብ ድማ ንእለት ሃፊፉ ናብ ተጻላእቲ ንቕየር። ፍቕሪ ቦታ ትስእን፣ ንሕና ድማ ሰላም። ናይ ዝበዝሑ ኣማኸርቲ ጉዳያት ሓዳር፣ ቤት ጽሕፈት፣ ፋይላቶም ብእምነት ምጉዳል መጻምድቲ ዝካሰሱ ጉዳይ ሰብኣይን ሰበይትን ምስ መልአ እዩ። እምነት ምጉዳል ቀታሊ ሓዳር ምዃኑ ንምርዳእ ፋይላት ኣማኸርቲ ብምግንጻል ጥራይ ክረጋገጽ ይከኣል እዩ። እምነት ምጉዳል ዝፈጠሮ ማህሰይቲ ብቐሊሉ ዝሓዊ መጉዳእቲ ኣይኮነን። እዚ ስምዒታዊ ማህሰይቲ እዚ ዝበዝሐ ኣብቶም ቋንቋ ፍቕሮም ኣካላዊ ምትንኻፋት ዝኾነ መጻምድቲ ዝያዳ ሃሳይ ኮይኑ ይርከብ። እዚ ንዓኻ ጥራይ ባህታ ዝፈጥረልካ። ኣካላት መጻምድትኻ ኣብ ጥቕሚ ካልእ ካብ ምውዓል ዝዓቢ ክሕደት የለን። እቲ ንሕና ንናፍቖ፣ ንብህጎ፣ መግለጺ ፍቕርና ዝኾነ ኣካላት ንኻልእ ተዋሂቡ ክንርኢ ባህ ዝብለና ኣፍቀርቲ ንከሰስ። ስምዒታዊ ቆፎ ፍቕርና ጥራዩ ተሪፉ ጥራይ ዘይኮነስ ናይ ጽልኢ ነትጒ በናቒሩ ይወስዶም። እዚ ዝተፈጥረ ስምዒታዊ ማህሰይቲ ናብ ንቡር ንምምላስ ቃልሱ ኣዝዩ ከቢድ እዩ። ብፍላይ እቲ ጉዳይ ንፋስ እንተሃሪምዎ ንምጽጋኑ ከቢድ እዩ። ቅልውላውን ኣካላዊ ምትንኻፍን። ኣካላዊ ምትንኻፍ ሓያል ቋንቋ ፍቕሪ እዩ። ስለዚ ኢዳ ኸዓ ሕልፊ ዝኾነ እዋን ሽግር ወይ ጸገም ከጓንፈና እንከሎ ክንሕቆፍ፣ ክንፍቀር እንደሊ። እቲ ዘጋጥመና ናይ ህይወት ቅልውላው ክብድ ዝበለ ምስ ዝኸውን ብፍላይ ኣብ ጎንና እነፍቅሮ ሰብ ክህሉ ንብህጎ። እንታይነትን ክብደትን ብድሆታትና ካብ ሰብ ናብ ሰብ ይፈላለዩ እዮም። ሓደ ካብቶም ንደቂ ሰባት ዳርጋ ብማዕረ ዝጸልወና ኣብ ህይወት ዓቢ ቅልውላው ዝፈጥረልናን ሞት እዩ። ሞት ክብሪ ሰባት ዘይዓጦ፣ ኣብ ልዕሊ ዝኾነ ሰብ ብዘይኣፈላላይ ብማዕረ ዝባጻሕ ውህበት እዩ። እዚ ዛጊት ክንስዕሮ ዘይከኣልና ውህበት እዚ ሓደ በዓልቲ ከጋጥመና እዩ። ኣብዚ ህሞት እዚ ካብ ኩሉ ንላዕሊ ሰብ የድልየካ፣ ብፍላይ ድማ ተፍቅሮ ሰብ። ኣይግበሮ ደኣ እምበር መጻምድትኻ ናይ ምንኣስ ሓብታ ሞት የጋጥማ። ናይ መጻምድትኻ ቀንዲ ቋንቋ ፍቕሪ ኸዓ ኣካላዊ ምትንኻፍ እዩ ንበሎ። መጻምድትኻ እናበኸየት እንከላ ካብ ምሕቋፍ ንላዕሊ ከረጋግኣ ዝኽእል ነገር ክህሉ ኣይክእልን እዩ። ኣብ ከምዚ ዝበለ ኩነታት መጻምድትኻ እተጸናንዓሉን እተረጋግኣሉን እንኮ መድሃኒት ኣካላዊ ምትንኻፍ እዩ። ቃላት ምጥቃም እኳ ብፍጹም ኣየድልየካን። ሰባት "ብርቱዕ ሽግር ምስ ጸላኢኻ የተሓቋቑፍ" ክብሉ ሰሚዕካ ትኸውን ኢኻ። እዚ ብገለ ሸነኹ ሓቅነት ኣለዎ። ሽግር ሰባት ከቀራርብን ክተሓጋገዝን ድፍኢት ይፈጥር እዩ። ዘይፋለጡ ክተሓጋገዙ፣ ክተሓቋቑፉ እንተኽኢሎም፣ ፍቑራት ድማ ንዘለዎም ጸጋ ፍቕሪ ከስተማቕሩ ልዑል ተኽእሎ ኣለዎም። ኣብ ግዜ ቅልውላው እትገብሮም ኣካላዊ ምትንኻፍ ኣብ ርጉእ ኩነታት ተዘከርቲ እዮም። ኣብ ግዜ ቅልውላው ኣካላዊ ምትንኻፍ ክትገብር እንተዘይክኢልካ እውን ድሕሪ ርጉእ ኩነታት ተግባራትካ ፈጺሞም ኣይርስዑን። ፋልማይ እግረይ ናብ ፍሎሪዳ ዝኸድኩሉ እዋን እዩ። ቅድሚ ነዊሕ ዓመታት ምዃኑ እዩ። ክሳዕ ለይቲ ሎሚ ብፍሉይ የዝክሮም። ብፍላይ ናይ ዌስት ፓልም ጻንሖተይ ወትሩ እዩ ቅጅል ቅጅል ዝብለኒ። ብጠለብ ኣመሓዳሪ ናይታ ክፍለ ከተማ እየ ሰሚናር ክገብር ከይደ። እቶም ኣመሓዳሪ ምስ ጴጥሮስን ሳባን ከላልዩን እንከለዉ ሎሚ ኮይኑ ይስምዓኒ። ቅድሚ ሰሚናር እቶም ክልተ ሰብ ሓዳር ምሕዳረይ ምስኦም ክኸውን ከም ዝደልዩ ብዝነገሩኒ ብዝተኻእለኒ ፍሽኽ ከም ዝበልኩ እዝክር። ምኽንያቱ ከምዚኣቶም ዝኣመሰሉ ዕድመታት ኣብ ዳሕረዋይ ግዜ ናይ ምሸት ናይ ማዕዳን ምኽርን ግዜ ምዃኖም ካብ ተመክሮይ ጽቡቕ እፈልጦም እየ። ናጻ ምሳሕ ዝበሃል ከም ዘየለ ገና ብንእሽተይ ከለኹ ክግንዘቦ ዝኸኣልኩ ሓቂ እዩ። ሽዑኡ ምሸት ምስኦም ዘሕለፍክዎ ግዜ ግን ተገሪመን ተሓጒሰን እየ። ምኽንያቱ ኣብ ህይወተይ ሓድሽ ርኽበት ዝረኸብክሉ ህሞት እዩ። ኣነን እቶም ከንቲባ ከተማን ኣብቲ ቅድስት ጳኛ ዝኣቀማምጥኡ ቤት ምስ ኣተና ብእኡ ንብእኡ ኢና ምስ ውሮን ቻርለስን ተላሊና። ውሮን ቻርለስን ናይቶም ሰብ ሓዳር ደማሙ እዮም። ነቲ ውቁብ ገዛ ብዓይነይ ዜረ ምስ ረኣኽዎ ሓደው ጴጥሮስ ኣዝዩ ጽቡቕ ኣታዊ ዘለዎ ሰብ እዩ፣ ወይ ከዓ ካብ ስድሩ ዝወረሶ እዩ፣ ወይ እውን ብዕዳ ዘጥረዮ እዩ በልኩ ብውሽጠይ። ጴጥሮስ ድሒሩ እዩ ገዛ ኣትዩ። ጥዑም ጣዕሞት በሊዕና ድሕሪ ሰሚናር ብሓባር ክንድረር ተሰማሚዕና። እዋን ድራር ኣኺሉ እናተመገብና እንከለና ናይ ማዕዳን ምኽርን ግዜ ክትኣክል ብዓቕሊ ተጸበኹ። ምኽንያቱ ኣብ ከምዚኦም ዕድመታት ማዕዳ ቀጥታ ድሕሪ ድራር እዩ ዝጅመር። እንተኾነ ጴጥሮስን ሳባን ንኸምኡ ኣይዓደሙንን። ብኣንጻር እኳ ደኣ ኣዝዮም ሕጉሳት፣ ምዉቕ ሓዳር ዝመርሑ ኮይኖም ጸንሑኒ። እዚ ኩነታት እዚ ንሓደ ኣማኻሪ ፍጹም ኣደንጻውን ሳሕቲ ዘጋጥምን ተርእዮ እዩ። እሞ ድማ ዓዲሞም ንዘምጽኡኻ ስድራ ቤት ምምኻር ንቡር እዩ። ምስጢር ሕጉስ ሓዳሮም ክፈልጥ ተሃንጠኹ። እንተኾነ ግና ናብ ኣየርፖርት ከብጽሑን እውን ስለ ዘለዎም ናይ ግድን ክድቅሱ ክገድፎምን ኣነ እውን ክዕርፍን ነይሩኒ። ከይተታኸስኩን ድቃስ ከይደለኽዎን ናብ ዝተዳለወለይ መደቀሲ ክፍሊ ኣምራሕኩም። ዝኸበርኩምን ዝኸበርክንን ተኸታተልቲ ስነ ልቦናዊትን ፍልስፍናዊትን መጽሓፍ ቋንቋ ፍቕሪ፣ ሳባን ጴጥሮስን ንዶክተር እንታይ ኮን ክብልዎ ይኾኑ? ኣብ መበል 20 ክፋል ከነቕርበልኩም ኢና። ስለ ምክትታልኩም ኣዚና ነመስግን። ኣብ ኮመንት ርእይቶ ምስፋር ኣይትረስዑ። ሰላም።